ሰላም ሰላም ክቡራት ተኸታተልቲ፣ እንኳዕ ብሰላም መጻእኹም። ናይ ሎሚ ትምህርትና ብዛዕባ ኮንፊገሪንግ ዲቫይስ ኔም ወይ ድማ ሆስት ኔም እዩ። ሆስት ኔም ወይ ድማ ዲቫይስ ኔም ክነቕምጥ ከለና ኣብ ግምት ውሽጢ ክነእትዮም ዝግባኣና ነገራት እንታይ እንታይ እዮም? ኣብ ሁዋዌይ ዲቫይስስ ማለት ራውተር፣ ፋየርዎል ወይ ስዊች ወይ ኣክሰስ ፖይንት ወይ ዋየርለስ ኣክሰስ ፖይንት፣ ሎጂካል ሆስት ኔም ወይ ድማ ሎጂካል ዲቫይስ ኔም ከመይ ጌርና ኮንፊገር ንገብር፣ እቲ ኮማንድ እንታይ እዩ ዝብል ነገር ሓቢርና ንምርኣይ ንምኩር ኢና ክቡራት ተኸታተልቲ። እሞ እቲ ናይ መጀመርያ እቲ ኮማንድ እዩ። እቲ ኮማንድ ክንፈልጦ ይግባኣና። እቲ ናይ ኮማንድ ሎጂካል ዲቫይስ ኔም ወይ ድማ ሆስት ኔም ኮንፊገር ንምግባር ዝጠቕመና ሲስ ኔም እዩ። እቲ ኮማንድ ሲስ ኔም እዩ። ኣበየናይ ሌቨል ኮይና ኢና ኮንፊገር ንገብሮ ዝብል ነገር ኣብ ኮንፊገሬሽን ሌቨል፣ መጀመርያ ኣብ ኮንፊገሬሽን ሌቨል ምዃንኩም ከተረጋግጹ ይግባእ ክቡራት ተኸታተልቲ። ካብኡ ንምጥፋእ እንድሕር ደሊኹም ድማ ኣንዱ ሲስ ኔም፣ ኣንዱ ሲስ ኔም እንድሕር ኢልኩም ናብቲ ዲፎልት ኔም ይምልሰልኩም። እቲ ናይ መጀመርያ ካብቲ ፋብሪካ ተሰሪሑ ክመጽእ ከሎ ንረኽቦ ሽም ህዋዌይ እዩ ዝብል ኣብ ህዋዌይ ራውተር እና ስዊች። ስለዚ ናብቲ ዲፎልት ኔም ንምምላስ እንድሕር ደሊኹም ኣንዱ ሲስ ኔም ክትጥቀሙ። ስለዚ ሲስ ኔም ኢልኩም፣ ሲስ ኔም እቲ ንስኹም ትደልይዎ ሆስት ኔም ተቐምጡ እኒአኩም ኣብዚ ቴክስት ማለት እዩ። ሲስ ኔም ኢልኩም ፎሎውድ ባይ ቴክስት። ኦኬ፣ ንምጥፋእ እንድሕር ኮይኑ ድማ ኣንዱ ሲስ ኔም ኮንፊገር ትገብሩ። ስለዚ ሓደ ናይ ዝኾነ ይኹን ሎጂካል ዲቫይስ ኔም ማለት ናይ ዝኾነ ይኹን ኔትወርክ ዲቫይስ ሎጂካል ዲቫይስ ኔም ወይ ድማ ሆስት ኔም ክነቕምጥ ከለና ኣብ ግምት ውሽጢ ነእትዮም ዝግባኣና ነገራት ኣርባዕተ ነገራት ኣለዉ። እቲ ሓደ ዲቫይስ ኢንስታሌሽን ፖዚሽን እዩ። ዲቫይስ ኢንስታሌሽን ፖዚሽን ማለት እዚ ዲቫይስ ኣበይ እዩ ኢንስታል ክግበር ዝብል ነገር ማለት እዩ። ካልኣይ ዲቫይስ ሮል እዩ። ናይዚ ዲቫይስ እዚ ሮል እንታይ እዩ? ስዊች ድዩ፣ ራውተር ድዩ፣ ፋየርዎል ድዩ ዝብል ነገር ግልፂ ክንገብሮ እኒሀና። ካብኡ ሳልሳይ ዲቫይስ ሞዴል እዩ። ሞዴል ኣየናይ ሞዴል? ስዊች ተኾይኑ ካበየናይ ሞዴል፣ ራውተር ተኾይኑ ዓይነት ሞዴል፣ ፋየርዎል ተኾይኑ ኣየናይ ሞዴል ናይቲ ፋየርዎል ዝብል ነገር ግልፂ ክንገብሮ እኒሀና። ካብኡ ዲቫይስ ID እዩ። እስኪ ሓደ ብሓደ ንረኣዮም። ዲቫይስ ኢንስታሌሽን ፖዚሽን ማለት እዚ ዲቫይስ ኣበይ እዩ ኢንስታል ተገይሩ? ኣብ ዳታ ሰንተር ድዩ? ወይ ዳታ ሰንተር ተኾይኑ ኣብ ዳታ ሰንተር፣ ኣብ ዝኾነ ብሎክ፣ ንኣብነት ሕዚ ብሎክ 6 ዝበሃል፣ ብሎክ 6 ግራውንድ ድዩ፣ ፍሎር 1 ድዩ፣ ፍሎር 2 ዝብል ነገር ግልፂ ክንገብሮ እኒሀና ክቡራት ተኸታተልቲ። ካብኡ ዲቫይስ ሮል እዩ። ሮሉ ናይዚ ኮር ስዊች ድዩ፣ ራውተር ድዩ፣ ፋየርዎል ድዩ፣ ኣክሰስ ፖይንት ወዘተ ዝመሳሰሉ ነገራት እውን ግልፂ ክንገብሮ እኒሀና። ሞዴል እዩ፣ ናይቲ ዲቫይስ ሞዴል። ንኣብነት ሕዚ ህዋዌይ ተኾይኑ S5700፣ S6700፣ S9700 ወዘተ ዝመሳሰሉ ብዙሓት ዓይነታት ናይ ስዊች ሞዴላት ኣለዉ። ናይ ራውተር እውን ከምኡ፣ ናይ ፋየርዎል እውን ከምኡ ግልፂ ክንገብሮ እኒሀና። ካብኡ ዲቫይስ ID እዩ። ዲቫይስ ID ማለት ንኣብነት ሕዚ ዳታ ሰንተር ኮይኑ ኣብ ክልተ ስዊች ወይ ድማ ክልተ ራውተር ክህልየና ይኽእል እዩ። ስለዚ መፍለይ ክንገብሮ እኒሀና። ሮል ራውተር እዩ። ናብ ኩሉ ክልተ ራውተር እንድሕር ሃልዩና ክልቲኦም ራውተር እዮም። ስለዚ ራውተር 1 ድዩ ወይስ ራውተር 2 ዝብል ነገር ID ክነቕምጠሎም እኒሀና ማለት እዩ። ስለዚ በዚ መልክዑ እቶም ኣርባዕተ ነገራት እዚኦም ኢንክሉድ ጌርና ዲቫይስ ኔም እንድሕር ኣቕሚጥና ብጣዕሚ ሓሪፍ ዲቫይስ ኔም ይኾን ነቲ ኔትወርክ ኢንጂነር ወይ ድማ ነቲ ኔትወርክ ቴክኒሻን ኣብ ሜንተናንስ ይኹን ኣብ ሪሞት ሎጊን ክገብር ከሎ ብጣዕሚ ጠቓሚ እዩ ክቡራት ተኸታተልቲ። ኤግዛምፕል ንርኣይ። ስለዚ መጀመርያ ኩሉ ግዜ ኣንግል ብራኬት እንድሕር ኮይኑ ዩዘር ቪው ማለት እዩ። ኣብ ዩዘር ቪው ኮይና ድማ ዲቫይስ ኔም ወይ ድማ ሆስት ኔም ኮንፊገር ንገብር ኣይንኽእል እዩ። እንታይ ንገብር? መጀመርያ ካብ ዩዘር ቪው ናብ ኮንፊገሬሽን ቪው ስዊች ክንገብር ኢና። ስለዚ እንታይ ኢና ንጥቀም? ኮማንድ ሲስተም ዳሽ ቪው ኢልኩም ምስ ጸሓፍኩም ወዲያው ካብ ኣንግል ብራኬት ናብ ክሎዝ ብራኬት ክወስደኩም እዩ ክቡራት ተኸታተልቲ። እዚ ኣብ ክሎዝ ብራኬት ኣብ ውሽጡ ኣብ ማእከሉ ነግንዮ ድማ እቲ ሆስት ኔም እዩ። እዚ ህዋዌይ እዩ፣ ዲፎልት ህዋዌይ እዩ፣ እዚ ሆስት ኔም እዩ። ስለዚ ሲስ ኔም ኢልኩም ኣብ ኮንፊገሬሽን ቪው ምስ ቀይርኩም ሲስ ኔም ትብሉ፣ ካብቲ ንሕና ንደልዮ ሲስተም ወይ ድማ ዲቫይስ ነቕምጥ። ንኣብነት ሕዚ ኣነ እንታይ ተጠቒመ ኣለኹ? ኮር ስዊች ኢለ ኣለኹ። ኣንደርስኮር ሞዴል ናይቲ ዲቫይስ ድማ ናይቲ ስዊች S5700 ኣንደርስኮር ዳታ ሰንተር ማለት ኣበይ ኢንስታሌሽን ፖዚሽን ኣበይ ተጻዒኑ ዝብል ዳታ ሰንተር ምዃኑ፣ ካብ ኮር ስዊች ID ድማ ኮር ስዊች 1 ምዃኑ ገሊጸ ኣለኹ። እዚ ክቡራት ተኸታተልቲ እንድሕር ኣጥፊእናዮ ድማ እንታይ ኢለ ንገብር? ስለዚ ኣንዱ ሲስ ኔም እንድሕር ኢልኩም ናብቲ ዲፎልት ህዋዌይ ይምለስ ማለት እዩ። ስለዚ ወዲያው ምስ ቀየርናዮ ኢንተር ምስ በልና ኣብዚ እቲ ንሕና ንደልዮ ዲቫይስ ኔም ኣቕሚጥና ኢንተር ምስ በልናዮ ካብዚ ህዋዌይ ዝብል ነገር ናብቲ ፕሮምፕት ይቕየር ኣሎ። ኮማንድ እቲ CLI ፕሮምፕቱ ኢንተርፌስ ፕሮምፕት ማለት እዩ ይቕየር ኣሎ። ክቡራት ተኸታተልቲ ከምዚ ይቕየር ማለት እዩ ወይ ድማ ከምዚ ይኾን ኣሎ። ስለዚ ይመስል ፕራክቲካል ንርኢ እስኪ ሓቢርና ክቡራት ተኸታተልቲ። እዚ ናብ ፕራክቲካል ክንኸይድ። ስለዚ ፕራክቲካል eNSP ክጥቀም፣ eNSP ከፊተ እኒአኹ። እዚ ከዓ ሓደ ራውተርን ሓደ ስዊች ተጠቒመ ከርእየኩም እየ። ኣብ ፋየርዎል ክትጥቀሙ ትኽእሉ ኢኹም፣ ኣክሰስ ፖይንት። ኦኬ፣ ኣብ ደስ ዘለኩም ንስኻትኩም ተመሳሳሊ ስለ ዝኾነ እዚ ካብ ራውተር ንጀምር። ስለዚ እንታይ እዩ እቲ ንሕና ንሰርሖ ስራሕ እዚ? ሓደ change the host name of the router to ራያ ዩኒቨርሲቲ ወይ ድማ RU ማለት እዩ፣ ኣንደርስኮር ራውተር 1 ኢለ ክቕይሮ እየ። ስለዚ ኣብዚ ኮይና ኮንፊገር ንገብሮ ኣይንኽእል፣ ቸክ ንገብሮ። ሲስ የለይ። ስለዚ ሲስተም ቪው ኢልኩም ካብ ኣንግል ብራኬት ናብ ክሎዝ ብራኬት ቀይርኒ። እዚ ዲቫይስ ኔም፣ ዲፎልት ዲቫይስ ኔም እዩ። ስለዚ ሲስ ኔም ኢልኩም ንሕና ንደልዮ ሕቶ ምልክት እንድሕር ጽሒፍኩም ቴክስት ይብለና። ቴክስት ካብኡ ክንደይ ማክሲማም ክንደይ እዩ ዝፍቀድ ዝብል ነገር 246 ካራክተር ጥራሕ ኢና ዝፍቀደና ማለት እዩ። ስለዚ እንታይ ንጥቀም? ru_router1፣ ራውተር 1፣ ራያ ዩኒቨርሲቲ ራውተር 1 ኢለ ንኣብነት ሕዚ ተጠቒመ ኣለኹ እዚ። ስለዚ እንታይ ወዲያው ካብቲ ኣንግል ብራኬት ኣብ ውሽጡ ህዋው እዩ ነይሩ። ሕዚ ላብቲ ሓድሽ ዲቫይስ ኔም ቀይርና እኒሆ ማለት እዩ። ክቡራት ተኸታተልቲ፣ እስኪ እንድሕር ቀይርና ላብቲ ዲፎልት ንምውሳድ ኢልና እንታይ ንገብር? ኣንዱ ኢልኩም ሲስኔም፣ በቃ ሲስኔም ጥራሕ እንድሕር ኢልኩም በቃ ላብቲ ዲፎልት ይምልሰልኩም ኣሎ ማለት እዩ። ተመሊስና እኒና፣ ቀፂልና ናብቲ ስዊች ንኽእል እሞ ስዊችና ደግሞ እንታይ ንገብሮ? ሲስኔም ዲፎልቱ ህዋዌ እዩ። ክቡራት ተኸታተልቲ፣ ሕዚ ሲስኔም ኢልና ናብቲ ኮንፊገሬሽን ብመጀመርያ ንኣቱ። ካብኡ ሲስኔም ኢልኩም እንታይ ንገብር ሕዚ? ፎር switch_S5700_datacenter_core_switch01። ተቐይርና ኢሚዲየት ማለት ወዲያው ተቐይርና ክቡራት ተኸታተልቲ ከም ትርእይዎ ዘለኹም። ስለዚ ያው ድሕሪ ምውሳድ ኢልና እንታይ ንገብር? ኣንዱ ኢልኩም ተመሳሳሊ ኣንዱ ሲስኔም ድሕሪ ኢልኩም፣ ይቅርታ ክቡራት ተኸታተልቲ፣ እንድሕር ኢልኩሞ ኣብቲ ዲፎልት ይምልሰና ኣሎ ማለት እዩ ክቡራት ተኸታተልቲ። ስለዚ ናይ ሎማዓንቲ ትምህርትና እዚ ይመስል። ያው ዝተወሰነ መልክዑ ብዛዕባ ዲቫይስ ኔም ወይ ድማ ሆስት ኔም፣ ሎጂካል ዲቫይስ ኔም ወይ ድማ ሆስት ኔም ኮንፊገር ገይርና ኣለና። ክቡራት ተኸታተልቲ፣ ሕቶ እንድሕር ሃልይኩም፣ ብዛዕባ ዝኾነ ዓይነት ሕቶ ብዛዕባ እዚ ናይ ሎማዓንቲ ቱቶርያል ዝኾነ ዓይነት ሕቶ እንድሕር ሃልይኩም ኣብቲ ቪድዮ ሴክሽን ናይ እዛ ቪድዮ እዚኣ ኮመንት ሴክሽን ምፅሓፍ ትኽእሉ ኢኹም፣ ወይ ድማ ብኢሜይል ኣድሬስ ያው ክትፅሕፉ ትኽእሉ ኢኹም ክቡራት ተኸታተልቲ። ስለዚ ስለ ዝተኸታተልኩምኒ ኣዝየ የመስግን። ብሩክ መዓልቲ። ቻው ቻው።